مسكن كم يكني إذا ما عاد زيا كن رياض جبرنا جابير سمي بارا جابير يتأنى زب جابير حيل زب جابير قلبت زب هذا يزيد دقاقي من زارو ونقرأ مش دك إسنا متسانس برأسنا بحيلنا إذا مثلا جن جابير تغييرنا حلينا أصلي لنا لذا ما عاد زيا رينا سمي بارا أوكي أبز حلف جزء رينا نيرنا سلومن كم زبدله سلومن زبدله تامين قصاب كلته كم سما قالت رينا نيرنا السو مسموته إسرائيل اليهودان توايلن تامين قصاب كلته تمغيله تا إسرائيل تبهال يروب عام كم جمرات عنك سنة كم راح كم جمرة نتا دوبايت من قص يهودها روب عام زبال تاخ جبرا جميرو كجزا جميرو يروب عام رينا نيرنا كم نجابير من قدي كذا مراح كم زجبرا رينا مسحب قدس تامين قص كلته تمغيله إفريم سميناه من قصتيو الساوزرن كينغدم كا يويكا يهودا دوبا من قص نبلا مالك حديات كل جزء أنت يجبريو يواردي كل جزء خنزار عرب كلنا نجابير حسب كل جزء زبالة شو حديات نجابير حسب بتخكل كفت أمز جبرو سب بنجابير حسب خير كله تراي كم نجابير من قد أكيد خنوات سخلنا كل جزء أنت يزخون نجارات يزبالة شو نجارات يزكاير عبدو قاعر ما يستاهلوا تزاريبو ندك سبات كوار دم نجابير فتاوي كونه يقددوهم يدافعوا لازم جابير كل جزء أبي وثنا تبغى نجار خوني زدلي سناي نجار إذا حسبل أنا إذا حسبلكم حسب سناي مفتش أنتي لنا لو أبي رميس تبغى إذا حسبلنا جن نات من قد قديفنا بمن قد ثاتنا خنكيد كلنا ينجار زبالة شو لازم أنتي زمهرنا نبزي كابزو من نجستات نريو كاب عملاق تفليهم خدو خلو أنتي كم زجاتهم مس عملاق خونو خلو كم يقنع نجار مس عملاق خون كله يزقنعك نعملاق أبكر معها كمرحكة تفكر كل غاي نجار زكانا كعملاق توجي كل جزء أنتي يدو تتعرر كمان أي كان عكان يوب دقاقي مزارة بقوله مس عملاق تتعرر رزقنا عماني أب مدري أي تراين أي تسمعن لازم بسنك ناي سلوموني تامن قصة أب كناي تمغيل أب كلته نتا سمينايت من قصة إفريم يلو يسوع عجزيابير نتا دوبايت كايهودا لازم أب كلت يوم من قصات كناي نجي سوميلنا إسراء أب تا إسرائيل كناي نجي سوم إسراء نجستات أب تا يهودا كا إسراء نجستات لازم يروب عم مجمع راز جبر مراخي سريع فقداي تزاراري منانينا تزحز النجار انتاي جيرو مخرة مخيرو نتبابينيا بقول حيز فندروي مساملاك تسامع ترايز لك نات كاتو مخرة نجار نابسيول انتاي جبركاي كمر حكا ناب تفقات يزوست كانت كمان جدي سلازم مخيرو انتاي مخيرو مراح كقمت كابز جرمكم نات نجاري سنتر جيرو وتوم هزبي كابي خودي يميلو كابتا سمينايت منجست نابتا دوبايت منجست خودو خلو ناب ربع مسكودو ربع أنتي جبرو مخيلي كترفون مخيلي مسو خاينام زمان قصة تاخ جبرنيم كحدقونيم إجابة يرجع قديم وتصنع تبيت صار حال كايلونير ناي أنتي تراي جبر كم تداوي تعززني زبل حساب يبونير ناتو مخري تقال كتريوه الله متعميات جرمكم مخيرو حسيبو مسرؤسو قالت يا مرافع هذا كينا خريو خلنا باولس مستجان دم ناي تماخر تحسب مسحابو ترايخ قلت الله مسفتوا أملاخ مسوات يكون أنت مخير مس أملاخ يودي مصر أسخات المهر كلها أنا بتفاتي زوجتك نجزيبر حسب كي ترداك يا هتفرسو لازم تاي كم زجبراو مراخ تزحز النجار كان تاي أو إسرائيل كاب جبت زوجتها أمالك تزيوم يميلو نت نجزيبر مزحف نتجزيبر زجبراو تمرت أنت عمراتن كنتو جيرو تري والله حدا نجار برأس خاخت مكر كلها مليس كا خان حسران تلقى مليس كا خان نبزي تدلي نجار تخي لازم مراح جيرو تزجبرو مراح كاب زجرمكم بزمن حسين أمونن جيزة توم حزب أو خي طرفي من زرونير نتوم عمالك تيسو نتوم عمالك تسوي يوم كان تيجبرو زموت يجبرو كم توم كله باغان زجبرو حزب خجبرو جمير حدا سب زجبرو جاي يروب عام زجبرو نرقص تقم قبل كندي تولد لكيمو بزح تولدي حدا جزء نجارات كتعملنا قبل نرقصنا كمزي صبغنا براخن كنبر كنبل نجارات ندا زرفنا ننبرو تولدي زبالاشو تولدي زلك سبنتاي زورو يزعت جيزي يزوسد نتزرعك أنت يتقبريها ستيها سلست كنبر كلنا نابز مدري نايزوم نجسات هيوت سيز مرنا تتنجينا هن نبر كم زلنا بس عملاق تتنجينا هن ودو هم زلنا وان سلزي رينانيرنا يروب عم سموته نادا وجه تكيوا إجابة عملاق جن تحقبر إلون يروب عم كتفوي إلون يرو أبتاد دوبايت من قصة يهودا أبيام جزيو مالتي بعسان تاجيرو نندام بيتات فيو نندا يروب عم بيتات فيو
እግዚአብሔር አምላክ እንታይ ኢልዎ ብኣሕያ ገይሩ ደው ኢሉ ዘይሸይን ወዲ ኣብቲ ገዛ በቃ ኩሉ ከጥፈ ኢሉ ንኩሉ ካል ኢሉ ስለዚ ባዕሳ መጪ እንታይ ገይሩ ንብሙሎም ናይ የሮብዓም ቤት እንታይ ገይሮም ኣጥፊዎም ብዘይ ምሕረት ኣብ ነገሥት ክንሪኦ ኢና ንኢዛቤል ከባቢ 36 ዓመት እግዚአብሔር ተጸቢዋ ናይ እግዚአብሔር ምሕረት ኩሉ ክትጥቀመሉ ጽቡቕ እዩ ሱቅ ተበለካሲ ዘየለ ይዘምስል ስኢልካ ትቕጽል ስኢልካ ትውስኽ ነቲ ትገብሮ ዘላ ሓጢያት ሱቅ ኢልዎ ማለት ኣይኮነን ዕሽሽ ኢልዎ ማለት ኣይኮነን ግን እንታይ ናይ ማንም ጥፋት ኣይደልን ይጽበየካ ክትምለስ ይደልየካ ናይ ማንም ነፍሲ ጥፋት ኣይደልን ኣብ ሕዝቅኤል 18 ክዛረብ ከሎ ንኽትሓስብ ዕድል ህበካ እንድሕር ኣቢኻ ተጻሪርካያ ግን እሱ ክመጽእ ከሎ ሽዑ እንታይ ወዲካ ኣለኻ ማለት ኣይምለስኒ ማለት ዕድል ኣይትረክብኒ ኢኻ ሽዑ ኣብ መጽሓፍ ቅዱስ ከይና ክንሪኦ ከለና እግዚአብሔር ክቐጽዕ ምስ መጸ ኣይምለስኒ ኣይርህርህኒ ሓንቲ ሳንቲም እግዚአብሔር ብምሕረት ዝመልአ ኣምላኽ እዩ ክንጠፋ ኣይደልየናኒ ይጽበየና እዩ እንታይ ኣቢናያ ግን እቲ ፍርዲ ክመጽእ ከሎ ግን ጨካኒ ይጻረር እዩ ሕነ ይፈዲ ኣብ ካልኣይ ተሰሎንቄ ምዕራፍ 2 ከምኡ ኢሉ ነቶም ንጎይታ ንወንጌል ዝጻረሩ ሰባት ንኣሂዳያንን ሓውድ ዳልዩሎም ኣሎ ኢሉ ክቐጽዖም ኢሉ ጳውሎስ ተቐጻዕ ማለት እዩ ሱቅ ተበለና ብድሌትና መንገዲ ክንከይድ ከለና ሱቅ ኢሉ ማለት ኣይኮነን ኩሉ ግዜ ናብ ልቦናኻ ትመለስ እዩ ዝደልየካ ክትሓስብ ህድእ ክትብል እዩ ዝደልየካ ስለዚ ዕድል ዝበና እግዚአብሔር ዕድል ክንጥቀመሉ ኣለና ስለዚ ኣብታ ይሁዳ ካመን ከም ዝደየበር ኢና ኣሳ ንኣምላኽ ዝፈርህ ንጉስ ከም ዝነበረ ርኢናዮ ኣብታ እስራኤል መን ደይቡ እንደገና ኤላ ደይቡ ወዲ ባዕሳ እዩ ሰኺሩ ከሎ ይተቐቲሉ ኢልና ንዑ እስቲል ዮሳፋጥ ኣብታ ይሁዳ ይቕጽል ኣሎ ዮሳፋጥ 25 ዓመት ይገዝዩ ዘምር መጪ 7 መዓልቲ ይገዝዩ ንሱ ኻን እንዳመን ገዛ ጥፊዎም እንዳ ባዕሳ ሓደ ግዜ ሕማቕ ኣካይዳ እንዳኸድካ ትጥቀመልካ እግዚአብሔር ኣብ ብሉይ ኪዳን እዩ ዝብለኩም ዘሎ ብጌጋ ኸይንወዶ ኣብ ብሉይ ኪዳን እንታይ ይገብር ነይሩ ንገለ ሰባት ንመቕፅዒ ይጥቀመሎም ነይሩ ናቡከደነፆር ንምንታይ ተጠቂሙሉ እዩ ንመቕፅዒ ሸቦጦ ኢሉ ኣሎ ኣብ ኢሳያስ ንመን ነቶም ዝበደሉ እስራኤላውያን ነቶም ይሁዳ ቀፅዕ ተጠቂሙሉ እዩ ሓደ መዓልትኻ ሽዑ እንታይ ኢልዎ ንዑ ብኣምባቆም ገይሩኻ ክመፀካ ንዓኻ ከረኻኽበልካ እዩ ስለዚ ኣብ ገለገለ እንታይ ነቶም ካብ መንገዱ ዝኸዱ ሰባት ንመቕፅዒ ይጥቀመሎም እዩ ኣብዚ ክንሪኦ ከለና ስለዚ ዮሳፋጥ ይቕፅል እዩ ዘሎ ቲብኒ መፂኡ ቲብኒ ኣብ 4 ዓመት ገዝዩ እንደገና ኣብ ይሁዳ ዮሳፋጥ ይቕፅል ኣሎ ማለት እዩ ብድሕሩ መን መፂኡ ዑምሪ መፂኡ ዮሳፋጥ ስቲል ይቕፅል ኣሎ ዮሳፋጥ ክንደይ ዓመት ይገዝዩ 25 ዓመት ኣካብ መፂኡ ኣብታ ይሁዳ ካመን ይቕፅል ኣሎ ዮሳፋጥ ኣካብ ዝገበሮ እቲ ዘገርም ነገር ብቐዳይ ተዘራሪብናሉ ነይርና ኢና ካብቲ ናይ ሮብዓም መንገዲ ምኻድሲ ቀሊሉ ወብለና ንይስዎ ቻይና እንታይ ኢሎም እዮም ዝዛረቡ ን1,000 ኪሎ ሜትር ብሓደ ሰጉምቲ ኢኻ ትጅምሩ ክትስምር ከለኻ ሓንቲ ንእሽተይ ጌጋ ተጌርካ ብጌራ እያ ትጠፍእ ኣብታ ክትስምር ከለኻ ንእሽተይ ጌጋ ተጌርካ እንዳቐነነት እያ ትኸይድ ስለዚ በቲ ናይ ሮብዓም ነገር እንታይ ኮይኑ ቀሊልዎ ብድሕሮ ከይዱ ንመን ኣምፂዋ ንኢዛቤል ትበሃል ፎኒሽያ ዝበሃሉ ህዝቢ ናይ ጢሮስ ህዝቢ እዮም ነይሮም ምስኦም ክዋሰብ ዝገበሮ እንታይ መሲልኩም ፎኒሽያ ማለት ነጋዶ እዮም ነይሮም ኣብ ኩሉ ቦታ እንታይ ዝገብሩ ዝነበሩ እዮም ዝነግዱ ዝነበሩ እዮም ስለዚ ምስኦም ክዋሰብ ከሎ ነቲ ናቱ ናይ ሚሊታሪ ወይ ናቱ ኢኮኖሚ እንታይ ዝገብሮ ንላዕሊ ይሰዶ ክውስኽ ይኽእል እዩ ነቲ መንፈሳውነት ግን እንታይ ይገብሮ ይቆትሎም ኩሎም ናይ ገዛእ ነገር ናይ ገዛእ ርእሶም እዮም ዝሓስቡ ነይሮም ጳውሎስ ኒጢሞቴዎስ ከምኡ ኢሉ ኣሎ ምሻቀይ ኩሎም ናይ ርእሶም እዮም ዝሓስቡ ዝቆልዓ ጥራይ ብዛዕባ እንታይ ዝገብር ዝሓስብ ስለዚ እዞም ነገስታት ናይ ርእሶም ነገር ጥራይ እዮም ዝሓስቡ ነይሮም ክትብልጽግ ኢልካ ክትህብትም ኢልካስ ነቲ ናይ እግዚአብሔር ነገርሲ ሸለል ትብሎ ባይታ ይዘብጥ መንፈሳውነት ኣብዚ ግዜ እንታይ ዝኾነሉ ግዜ ባይታ ዝወደቐሉ ግዜ ናይ እግዚአብሔር ዝተረሳዓሉ ዘመን እዩ ነይሩ ንኢዛቤል መሰምፃ ዘገርም ነገር ኣያማ ኣብ ሓድሽ ኪዳን ብፍላይ ዚኣመንቲ ክንምርዖ እግዚአብሔር ድሌቱ ይኮነ ዘለዎ ይሒዝልካ ዝመፅእ ናብ ገዛ ካልኣይ ቆሮንቶስ ምዕራፍ 6 ደጊምልና ዚኣማኒ ምስ ኣማን እንታይ የብሉ ሕብረት የብሉ ጸልማት ምስ ብርሃን ቢልያን ምስ ክርስቶስ ወላ ሓንቲ ሕብረት የብሉ ስለዚ ሰብ ዝኸም ይገይሩ ኣብ ሓድሽ ኪዳን ንባዕሉ እስራኤላዊ ነይሩ ከይዱ ግን እንታይ ይምፅዩ ንኣምላኽ ዘይትፈልጥ ንጣዖት ተምልኽ ሰበይቲ ይምፅዩ ገለገለ ሰብ ከምኡ ገብር እዩ ከምፁ የፀገም የብሉ ድሓን ክልወጥ እንዳበልካ ማለት ክንጥንቀቕ ኣለና ህይወትና ከበላሽዎ ይኽእል እዩ ቅድሚ ምእታውና ክንሓስብ ኣለና ስለዚ ንኢዛቤል መሰምፃ እቲ ኩሉ ምድራዊ ነገር በልፂጉ ነይሩ ብቲ ምድሪ
ምክንያቱም ፎኒሻ የተዋሲቡ ሰባይ እግዚአብሔር ግን እንታይ ኮይኑ ተረሲዑ ኣብቲ ቤት ኣብቲ ምድር እንታይ ኮይኑ ነቢያት ዝሕረዱሉ ግዜ ኮይኑ ተመንፈስናታ ሪንያ ነርና በቀዳይ ነቢያት ዝጸልዩ ደም ዝለመደ እዩ ሓልፎ ቆለና በቀዳይ ስለዚ ኣብ ምንታይና መጽሕና ነርና ኣብዛ እትናታ መንፈስ ኢና ንሪዮ ነርና ናታ መንፈስ ታይ ባህርሎ ንዝሙት ዝደፍን ዝቅስቅስን ሓይሊ ናይ ኢዛቤል መንፈስ ኮሚ ካብ ዝገርመኩም በቀዳማይ ሪዮ ነርና 93% ኣብ ዓለምና ዘለዉ ኣወዳት 62% ኣዋልድ 18 ዓመት ቅድሚ ምጽሖም ናብ ፖርኖግራፊ ይጋለጹ ኩሉ ዝንሪዮ ዘለና ኣድቨርታይዝ ኣካዳድና ኩሉ ቲቪ ፊልም ከይና ክንሪኦ ከለና ኩሉ ንምንታይ ዝቅስቅስ እዩ ንዝሙት ዝቅስቅስ እዩ ፖርኖግራፊ ንዓለም ሒዙ ኣሎ ከባቢ 75% ናይ ዓለምና ህዝቢ ይሪኦ ኣብ ኩሉ ቦታ ይተለኺፉ ኣብ ኣሜሪካ ጥራይ ከባቢ 200,000 ዝኾኑ ኣዲክት ኣሎ በት ፊልም ብውሑድ ከባቢ 11 ሰዓት ይሪኡ ኩሉ እንትና ሃይ ዘባላሾ 4% ናይ ኣሜሪካ ኣብ ሓዳር ፍትሕ ካው ዝተላዕለ እዩ ኩሉ ዝግበር ኣድቨርታይዝ እንታይ ንዝሙት ዝቅስቅስ ሓይሊ ኩሉ ዝግበር ፊልምታት ረእይዎ ደርፍታት ዝግበር ኩሉ ንምንታይ ዝደፍዩ ንዝሙት ዝደፍ ሓይሊ እትሳቶም ልغ ዝነበረት ኣምላኽ ኣስታተር ዝበሃል ብዝሙት ዝምለኽ ነይሩ ከባቢ 400 ዝኾኑ ኣገልገልቲ ነይሮም ኣው ከይዶም ነቲ ኣስታተር ክስውኡ ከሎ ሰውዮም ስወዱ ኣው ዝሙት እዮም ዝገብሩ ኩሉ ፊልምታት ዝተለኸፈ ሕጂ ኩሉ ማዕጾና ንኸፍት ኮይና ክንቃልዕ ኢና ናብ ዘይተደለየ ነገር እዩ ዝወስደካ ደቂ 11 ዓመት ቆልዑ ናብኩም ነገር ዝቃሉ ኢንተርኔት ንባዕሉ እንታይ ከም ዝሓልፎ ገል ኣይንፈልጥን ኢና ገሊና ወለዲ ሶይልና ኢና ኩሉ ንኸፍቶ ኩሉ ኢና ንቦም ደቂ 11 ዓመት ምስ ኮነ እዮም ዝልከፉ ስለዚ ኣብ ዓለም ዘሎ ብሙሉእ ንሪኦ ኣድቨርታይዝ እንታይ ዝገብር እዩ ንዝሙት ዝቅስቅስ ንዝሙት እንታይ ዝገብር እዩ ዝደፍእ ሓይሊ ኩሉ ረእይዎ እንደገና ንዝሙት ኣብዘይ ዕድመኻ ክትገብሮ ክትፍጽሞ ዝገብር ሓይሊ እዚ ጀነሬሽን ተባላሽ እዩ ኣብዚ ነዞም ቲኔጀር ክንምህሮም ከለና ብዛዕባ ናይ ዶክተር መስከረም መጽሓፍ ጽበጥ መጽሓፍ ኣላ ሴክሹዋል ፒዩሪቲ ጽቡቕ ጌርካ ኢኻ ትምህሮም ቅድሚ ሓዳር ክገብርዎ ከም ዘይብሎም ኣብቲ መጀመርያ ትገብሮ ገለገለ ሰባት መናፍስ ዘሎም ተተራኺቦም ናብ ዘይተደለየ ነገር ክትከይድ ትኽእል ኢኻ ስለዚ ኣብዘይ ዕድሞ እንታይ ዝገብር እዩ ሰብ ዝደፊ ኣብ ኩሉ ኤርያ ዓለም ተባላሽዩ ሕጂ ርክሰት ኮመን በቃ ዝሙት ኖርማል ተባሂሉ ዝውረየሉ ግዜ ኮይኑ ዘሎ እትናታ መንፈስ ነስ ትውልድ ኣትዒት ሒዙ ኣሎ ቀሊል ገይሩ ዝቁፀር ሕጂ ሰባት 17-16 ክበጽሕሉ ዘይክእሉ ደረጃ እዩ ኣብ ንኡስ ዕድሞም እንታይ ዝገብሩ እዮም ናብ ዝሙት ዝኣትውሉ ዘመን ኢና በፂሕና ዘለና ሓደ ገልጋሉ ኮሚል ዝዛረብ ነይሩ ናይ ጄዘቤል ስፒሪት ንኣሜሪካ ወሪሩ ኣሎ ኢሉ ማለት በሓይሊ ናብ ኣሜሪካ ተስኢሎ ነበለይዛ ናብ ኣሜሪካ ጥራይ ናብ ኩሉ ቦታ ይወርራ ይገዛሉ ኣብዘይ ዕድሞም ክገብርዎ ዝደፍእ ዘሎ ዝሓይሊ እዚ ስለዚ እንታይ ይሪኡ ንሕና ክንጥንቀቐሎም ኣለና ብዙሓት ቆልዑ ገለገለ ቆልዑ ዘዛረብኩም ኣሎ ኣብ ገለ ቦታ ዳርጋ ኩሎም ፌስቡክ እንዳተጠቀምና ፊልም መጽኢ ንብሉ ደልዮም እኮ ይኮኑ እቲ ወላዲ ግን ክፉት ነገር ይህቦም ቦጌሮም ናውያቱ ከይተረዶም ናብ ዘይተደለየ ነገር ይላማመዱ ንብረት ክንገዛሎም ከለና ንባዕሉ ዓጺና ኢና ክንቦም ዘለና ተዘይ ኮይኑ እቲ መንፈስ ኣብ ዘይ ዕድመም ክገብርዎ እቲ እግዚአብሔር ሓሳብ ዝረኣየሎም ከይተንከፍዎ ኣብ ንሱ ዕድመም ከኣትዎ ይኽእሉ እዮም ሓንሳብ ተጀሚሮም ህይወቶም ክባላሹ ኦኬ ቆልዑ ዝዕምፅን መስዋዕቲ ወይ ከዓ አቦርሽን ብዘመናዊ ዝቕበል መስዋዕቲ ኣብ ኣሜሪካ ካብ 6 ኣዋልድ ሓንቲ ጓል ትዕመፅ ካብ 6 ኣዋልድ ሓንቲ ጓል ትዕመፅ ስለዚህ መንፈስ እዚ መንፈስ ዝተቆጣጠሮ ሰብ ቆልዑ ምዕማፅ ካለ ነገራት ምግባር ንዑ ቀሊል ርህራሄ የብሉ ብጭካኔ እዩ ዝትንስእ
نمار زلنا تناتا منفس انتاي كي قبرناي كي تنكفنا أبقالو كورنر تاتينا بهوتنا أين فرنينا أتي أستاتر إلوم زوم لغوز نبورنا تأملاق انتاي زغبال نيرو قولعا مسوات زتقلب زنبري تأستاتر أملاقكم نيرو يزمو مزمو دوكم كان تاي قبرو بحاوي حلفو يسووهم نتوم دوكم أبورشن بمنتاي جيرو ماتي حجنا بزمدري بزمناو زمسل زمناو يكو زمسل أو أمريكا كباب 5 مليون زخونو كساب حج يقولوا أبورت تجيرو مال 5 مليون طعمي بزح السيلي قد سلالو مبزحت أنت نسبات أبورشن زجبرا انترفيو كجبرا هتسمعن كلها دمت قال عينا نسمع بلا درجة زبزح عن زتعس دنكم نورمال جيرو مم زردو تالو كوتش قالوا قراري صوم زوجو جن معبالة بالزمسل أنت يجبر له تمنفس مسواتي قبلالو كسرحه قالوا تسمبري خات تي أوات أخذ تكملوا أكيدا بدعمي خات سمبر بحث أو ندا قرارو تي دسم كم كراجير كم مخرطاف عينت نجار مالتي معرفهمي سبنا وتلقي غزلو هذا زي كم أب كستاو تيمونيرو أنت أقعد إيموسي تحكي مسوت أو تقول عساي موتا أبورش كتجبره دليل سلازم مسوت أخسيسات تونيرا سلازم تاي جميرهم حجي تقول عخوت تخلص ما يدالو أنت وقت بيوت تساوي أويه توه مالتي human right እንዳበሉ مش حقي كم እንዳገበሩ እንታይ ገበሩ ትመንፈስ ብድሕሪት ኮይኑ አምልኮ ወስዳሉ ክንደይ ቆልዑም ኣብ ዓለም ዝስውኡ ዘለው ኦኬ ተወጪ ክትቀትሎ ይትከልኒ ካይሎ ምክንያት ገይሮም እግዚአብሔር ነቲ ቆልዓ ማህፀን ምስ ደኮነ ግን እንታይ ኮይኒ ሰብ ኮይኒ ካባ ጀሚሩ ሰብ ኮይኒ ዶኪኑ ወይ አምላክ ሲሳይ ቅትለቲ 50 ሚሊዮን በጣም ይብዙ ክንደይ ሐሳብ አምላክ ዘለዎም ሰባት كندي እግዚአብሔር ዝደልዮም ቆልዑም ጠፊዮም ማለት ሰብ ዘይገበሮ ነገር በሐሰት ዘጸልም ዝምስክርን ይኻት መንፈስ ተዝክሩ ተዋንኩም ናይና ቦቴ መሬት ክንዛራብ ኮለና ምስ ደለየቶሲ ሪናን ይርናምሽ ሰብ ያተስያ ቶም ሰባት እኮ ይፈልጡለው ናምላክ ከም ዘይጸረፈ ንንጉስ ከም ዘይጸረፈ يلعل يوت يتنسى مالتي ننابوتين تاي جيرا توسا محتم حتيمة كما ود كشف كم زلوا جيرا مال حنسى أنا تانجر تنكيفك قدام تقوم بحسوت التحز مالتي سيل قاتلك أمانة شكاني هاتقوم أملا هاي تفرهني هم دفاري هاتقوم ندحري تاي تملسني ها ولا سبكة تفد قلا رئيس خارب حركة رئيس خاتات دليل أرخب منفس هون أجر بعملاق زي كونس بناي سيطان حيلي كتلا ما مرز جبري كله تسمعوا تنبيت كعملاق هيكون ناي وش ما المصحف كيركم عم بو دقول نفسها حيلي زود المصحف تحيف له أكدايت ميتوس معرف 4 خلينا نري خلنا أبز مودات الزمن سبات نمور أجاننت نفس حتى تمرتن كم زخارو يبلالوت منفس يلو تزاري أمناتهم قديفهم بناء أملاق نجار زي كونه كم ناي سيطان سميعهم انت حقورنا يخليهم كم حلال فخليهم منفس نفس السجايلو أو فلالي ولو سب بناي نفس حيل جيرو أبيت أملاق قلقل خلي كسر رح خلي وهذا كن كزارب أنا خلت سبعين كابتن بيت زبالة ألنا زلعلة أبزينا رأسنا خنسر زلنا بزحات سبات أب تمرتن تأمراتن ناتهم مينستري كسروتو دليمهم أمو داتا جنتاي كوينهم أفيهم سب أبقى الأملاك يروس خسر الزلو حجب تعمي زسنبت كل زجبر أبيت أملاك نه أملاك مالت هيكونه كين جاجر بزحينة تستحاو سنجري أطول أبيت أملاك مناتو قال أملاك كوميدين على سبات أبت مودات هزمن نمهرو منافستنا جانتن كم زخود أقامي تقول أمناتهم قديفو يهودا شلوخ لهم كأتوكم يميل كبيتروس كنا هنري يقولنا معرف كلاي ملوكت معرف كلته نتانا يبلع من قد زمرت له بزحت أب حدش كده نيكو أب كلاي بيتروس معرف كلته أب تبولي كده نحسوت نبات كم زنبرو حجونا اللويل كل ما بيت أملاك يمزقول قولوا نيرم نسو
ጴጥሮስ ነቶም ናይ ስህተት መምሃራን ክጽሕፍ ከሎ ኮነ ነቶም ኣብ ደገ ዘሎ ይኮነን ዝጽሕፍ ነይሩ ነቶም ኣብ ውሽጢ ኮይኖም ዘገልግሉ ዝነበሩ ይጽሕፍ ነይሩ ሰብ ካብ ሰይጣን ተቀቢሉ ክነግረኩም ይኽእል ትንቢት ንምንታይ ኣዴታትና ናብ ጠንቆልቲ ይኸዳ ሓቂ ስለ ዝነግሮን ኣይኮነን እንጂ مش بكفيل لكو حق الله حق كله حق سلا زلوا يخاكو تسمع دغاغي من اندا طنقالاي كخدا زغبرنكو قال حق يزارب موت طنقالاي امينو نو ابيوت استفصمي كيدن انت يغبرا كلا غزي خاتمني سن مصوم مالت سبات ابو عمرنا يسب كمبو خوليم بناي نفس حيل خطقوم تجميرو ابز امريكان جو تالنت خيدكم ريوم مصيام سبات نا عمرو سب ينبو خابو عمرو هازلو ينبو انت تحسب انت يزليكا ناكم ነገር ርዕሶም እንዳሸጡ ዝኸዱሎ ማለት ስለዚህ ክንጥንቀቀል ለና እግዚአብሔር ባዕሉ ካብ መቅደሱ ንህዝቡ ንደቁ ክዛረብ ዝደሊ ገለገለ ሰባት ግን ጴጥሮስ ገሊጾም አለ ናብ ናይ ገዛ ርዕሶም ትብኒት ክብሉ ክጣው ይጥወዩ የለዩ ስለዚህ ካብ ምንታይ የምጽልካ ካብ ካላ ኃይል ማለት እዩ ሓደ ጊዜ ሓደ ገልጋል ኾም ኢሉ ንሓደ ሰብ ነጊሮ ስነግረን እዩ እንታይ ኢሉ ዛረቦ ነይሩስ تسب دمص املاح سميع زغلغلي ديليفرانس كل يغبر اجنا بحده ቦታ ኮንፈረንስ መሰዳለው ልስ ከይዱ ቀዳሚት ማዓልት መሰገልገለ ድምጽ አምላክ ዝባል ዜለ ሰይሉ ጥራይመር ካለይት ማዓልት ሳልሰይት ማዓልት ኮም እንዳበለ ክጭናው ጀ አንታ ጎይታ ዝኹሉ ከምዝ ገይሮም አምጪኦም ንገለ ክብል ጀሚሩ አሞዳታ ሾ ሓንተ መንፈስ መጽያሲ ንሕና ወንኮ ትንቢት ክንበካ ንኸዲና ይላል That's why ትንቢት ክምርመር ከም ዘለዎን ንገር ናይ አምላክ ነገር አቤት አምላክ በአምብና እግዚአብሔር ኃይል ዘይኮነ በኻለ ነገር ክትላማመዶ ዝገብር መንፈስ ስለዚህ እንጠንቀቃለና ራስና ክንሕሉለና ተዘይ ኮይኑ ክንቃል አይና ዴት ፎቶ ሰብ መጪው ዘሎ ወይ ዝበካ ሰብ ይዱ ከምበረልካ ከሎ ዘሎ ወይ ዝበካ at least abs tfolto sab kaatu hots gala khaman triyo kale sab inta aynet amlukhom limimad way kemi aynet akayda ay tfolto dia ay tfolto ni hako ein folto ni namsh hake natibqa hazolo ግን መታው ሙጹ ትፈልጥ ያ ህይወቱ ትፈልጥ ሐዳሩ ትፈልጥ ናብሩ ትፈልጥ ናምላክ ዘሎ ፍቅር ትፈልጥ كما يجيرو نعمل روسيا يجزء تفلت زي تفلتو خبرحو بوتا متشكن منفس أملاك تزي مسكيرلكا واشتغا تزي نجيركا أملاك زي باراي ناتيو تزيلكا شيلكا كيلكا رسخات بقولها شجري ما حدش كده نقوم تصحيفنا له انتنقا كم زلنا وان سلاز كل بيت أملاك زجبر كلنا أملاك يكونن كومنا حسبت لنا هنطفينا እግዚአብሔር አምላክ ምን ላይ ከበና ጽቦይ ኦኬ ሕማ ፊልምታት ምርአይ ኣብ ተዘውትሮል በሕልም ዝሙት ንኽትገብር ዝደፋ ኃይል ገለገለ ዘይድል ፊልምታት ሰላማ መዱ ሰባት እዚ ምስካላ ኃይል ክራኸቡ ይጅምሩ ማለት ወዳማይ ኣብናይ ሱራፌል ዳገለ ዝተናገፈትኩም ነራ ለይት እንዳመጽ ይጨነቀን ይላ ድሌቱ ይገብር ይላ ግን አቀዲማ ምስካላ ሰብ እንታይ ጌራ ርክሰት ጌራ ማለት ስለዚህ ገለ ትሪዮ ፊልምታት ትጥሙቶ ኩሉ እንታይ ገበረካ ኸይሉ ይገዛካ ምስ ገዛካ ሹዕ ብለይት እንታይ ገበር ይጅምር ምሳ ዘይተደለየ ነገራት ትገብር ትጅምር ዳቻይ ቃል አምላክ ብንሪኦ ክንጠንቀቅ ከም ዘለና ዝነገር እንሪኦ ኩሉ ነገርና ከባላሽወና ይኸሊ ኩሉ ነገርና ይዝገዛና ካብ ዝገርመኩም ካብ ትሰምዑዎ ትሪዮ ነገር ይኻቦ ምራሃ ዘይጠፍ አይጠፍኒ ትዝራ ነገር አብዳ ከይዲ ኮፍ ዝብል አይጠፍን ስለዝናኮም ነገር ምን ልምማት ተኸይና ናብ ዘይ ተደለየን ምስናይ መናፍስ ትምርኻብ ክንከይድ ንኸሊናዋ መንፈስ ማዕረኾም ገይሩ ተጽዕኖም ጸልና ኸሊ ኦኬ አማኑ ኾንካ ካላ ጊዜ ፕሮሰስድ ክትከውን ይኸይ ኮንኩን ዝብዘሎ ግን ኣብቲ ነፍሳው ነገር ከጨነቀካ ኸሊ ክሳብ ዘይ ካሓድካ ካላ ጊዜ እንታይ ትገብርኒ ኢኻ ጎይታ ይኮነን ክሳብ ዘይ በልካ እግዚአብሔር ገድፈካ ይከል ግን ኣብ ነፍስኻ ግን ዘይተደለየ ዘይድል ጭንቀት ክላኸካ ኸሊ ዘይድል ምልምማድ ኣብ ነፍስኻ ክፍጠር ኸሊ ወላ አማኑ ኾንካ መስመርካ ክትሕዝ ኣለካ ማለት
ዳስዋይ ጳውሎስ ኣብ ካልኣይ ቆሮንቶስ ምዕራፍ 7 ኩሉ ዝጠብቀና ኃጢአት እንታይ እንዳገበርና እንዳአለና በቅድስና ንንበር ኢሉ ፍርሃት አምላክ እንዳመላእና እዩ ኃጢአት ታይ ክገብረና ኸሊ ኮንታሚኔት ገብረና ኸሊ ከባላሽወና ይኸሊ ሓንሳእ ክንሪኦ ተጀሚርና ነገራትና ቋጣጸረና ጀምር ስለዚ ጎይታ ሰይል ይኮነን እንታይ ኢልና ብትሪዎ እንታይ ገበሩ ተጠንቀቁ ንሪኦ ኃይል ኣሎ ብዙሕ ነገር ከባላሹ ኸሊ ጽባቐን ወይ ካዝ ማቴሪያሊዝም ንብረት እንዳገዛ ካብ ርእስኻ ከተጥፍእ ክትጸቅጥን ዝገብር ዓለምና ቦያ ተገዚያ ዘላሕጅ ኣብ ናይ ቀደም ቅድሚ ክንደያ ሸሓት ዓመት እኮ ሰባት ክዳን ዝኽደንዎ ንምንታይ ነይሩ ንቁሪ ሕጂ ክዳን ንቁሪ ኮና ንኽደኑ ኦፍኮርስ ንቁሪ ንኽደኑ እንዲና ልዕሊ ቁሪ ግን ከይዱ ንምንታይና ንፋሽን ኢና ምሽ ሓቂ እዚኣ ማች ትገብረለና በን ሞር ኣብቲ ንብረት ከነድህብ ዝገብረን ሓሳባትና ኣእምሮና በኣምላኽ ክግዛእ ዝግብኦ ኣብቲ ምድራዊ ነገር ከነስተንትን ዝገብረን ማቴሪያሊዝም ገብረካ ኩሉ ነገር ፊት ቅርጽኻ ትሕሉ ገለ በቃ ሶኢልካ ኣብዘይ ድል ነገር ክትሓስብ ዝገብረን ይገዛእካ እግዚአብሔር ግን ሰብ ግን እግዚአብሔር ንሰብታይ ዝደልዮ ለይትን መዓልትን እንታክገብር ብዛዕባኡ ክሓስብ ቃል ኣምላኽ ከስተንትን እግዚአብሔር ክገዝኦ ኣብ መቕማጡ ኣብ ምኻዱ ቃል ኣምላኽ ሜዲቴት እንዳገበረ ንኣምላኽ ርእሱ እንዳሃበ እንዳተገዘአ ኸይድ ንኣምላኽ ዘይኽብር ነገር እንዳገደፈ ንኣምላኽ ዘኽብር ነገር እንዳሓዘ ኸይድ ዝደልዮ እግዚአብሔር ተዘይ ኮይኑ ሙሉ መዓልቲ ኣብ ንብረት ኢኻ ትዛረብ ትውዕል ሓንቲ ነገር ትገዝእ እሳተርፍ ካልእ ነገር ትደሊ ሓሳብካ ሙሉ ብሙሉ ይኽቋጻጸሮ ዝጅምር ተዕላማ እንታይ ሓድዮም ሓሳብካ ተተቋጻጺሮምኻ ጽቡቕ ገይሮም እዮም ዝጥቀሙልካ ኣምላኽ ሙሉ ብሙሉ ሓሳብካ ተገዚኦ ክትቀመልካ ቀሊል ሰይጣንን ሓሳብካ ተገዚኦኻ ሙሉ ብሙሉ ክትቀመልካ ቀሊል ስለዚ ኩሉ ነገር ኣብ ሓሳብ ሙሉ መዓልቲ ንሓስቦ ብዛዕባ ኣምላኽ ክኾን ኣሎ ብዛዕባ ኣምላኽ ኢና ክነስተንትን ዘለና ዮሐንስ ኮነ ዝምስራዮ ዓለምን ፍትወታ እንታይ ትገብር ተሓልፍ ናይ ትዕቢት ኢሉ ኣሎ ናይ ስጋ ኢሉ ኣሎ ኣብ ዓለም ዘሎ ኩሉ እንታይ ክገብር ክጠፊ እግዚአብሔር ከጥፎ ሓደ መዓልቲ እዚ ንሪኦ ዘለና ኩሉ ንብህጎ ዘለና እግዚአብሔር ክጉሕፎ ሓደ መዓልቲ ሓሳባትና በኣምላኽ ይገዛእ ሰብ ብናይ እግዚአብሔር ሓሳብ ክገዛእ ከሎ ጥራይ ክቡር ነገር ክሓስብ ዝኽእል ጥራይ ሓሳብ ክንሓስብ ንኽእል ኩሉ ግዜ ብናይ እግዚአብሔር ቃል ከነስተንትኖ ከለና ርእስና ዩኒቨርሳሊዝም ኮይንኻ ኣድማሳዊ ንኹሉ እምነትካ እንታይ ዝገብር ይዝቕበል እዩ ትናታ መንፈስ እንታይ ንኹሉ ይቕበል ከይና ክንሪኦ ከለና ደቂ ኣካብ ከይና ክንሪኦም ከለና ደሴም ከምኡ ነቲ ናይ ዕቕሮን ኣምላኽ ቐበሉ ነይሮም ንኣስታተር ቐበሉ ኣካብ ንኤልሻዳይ ከይተረፈ እንታይ ይገብር ነይሩ ከም ኣምላኽ ቐበሎ ነይሩ ንኹሉ ጠርኒፍካ ክትከይድ ዝገብረካ ጠጠው ኢልካሲ ኢየሱስ ጎይታይ መንገድን ሓቅን ህይወትን ይኽትብላ ይገብረካ ንኹሉ ኢኻ ትቕበሎ ንኹሉ ኢኻ ተኣምኖ ናታ ነገር ተተንኪፍካና ከምኡ ደረጃ ኢኻ ትኸይድ ኢየሱስ ክርስቶስ መንገድን ሓቅን ህይወትን ንኸይትብል ናብ ከምኡ ደረጃ እዩ ዝወስደካ ማለት ስለዚ ኣካብ ክንደይ ዓመት ከም ዝገዝእ 22 ዓመት ገዚኡ መን ነይሩ ነቢ ሚክያስ ነይሩ መንካ ነይሩ ካልኣይ ነቢ ኤልያስ ነይሩ ስለዚ ዮሳፋጥ ምስ እንዳ ኣካብ ምሕዝነት ጀሚሩ ኣብታ ደቡባዊት መንግስቲ ዝገዝእ ዝነበረ ዮሳፋጥ እንታይ ገይሩ ምስ ኣካብ ምሕዝነት ገብር ጀሚሩ ስለዚ ሓደ መዓልቲ እንታይ ኢልዎ ናብ ራማት ጊልዓድ ክኸዱ ክዋግኡ ከም ዘለዎም ንዮሳፋጥ ሓቲትዎ ዮሳፋጥ ካ እንታይ ኢሉ ተዛሪቡ ሰራዊትካ ሰራዊት እዩ ፀገም የለን ክኸይድ እየ ምሳኻ ኢልዎ ስለዚ ዮሳፋጥ ክዛረብ ከሎ ኣብቲ ቃል እንታይ ኢሉ መን ኣሎ ነቢ ንሓቶ ኢሉ ንመን ኢና ክንዛረብ ኢሉ ኣካብ እንታይ ኢሉ ተዛሪቡ ነቢ ኣሎ መን ሚክያስ እሱ ግን ብዛዕባ እንታይ ይገብርኒ ጽቡቕ ኣይንበኒ ብቐዳይ ተዘራሪብና ነርና ኢና ናይ ኢዛቤል መንፈስ ተተንኪፍካ ነቲ ክምዕደካ ዝመጽእ እንታይ ኢኻ ትገብሮ ከም ጸላኢ ኢኻ ትሪኦ አንተ ጸላኢ ረኺበካ ኣለኹ ኢሉ ኤልያስ መጺኮ ክመልሶ ዝመጽእ ነይሩ ካብ ናይ እግዚአብሔር መንገድ ዝረሓቐ ንጉስ ናብ ናይ እግዚአብሔር መንገድ ክመልሶ ዝመጽእ ነይሩ ጸላኢ እዩ ነይሩ ግን እቲ መንፈስ ስለ ዝገዝኦ እንታይ ገይሩ ርይዎ ከም ጸላኢ ገይሩ ርይዎ ስለዚ ክዛረብ ከሎ ሚክያስ እንታይ ንዓይ ብዛዕባይ ጽቡቕ ኣይዛረብኒ ዮሳፋጥ ግዲ ይብልካን ይምጻ ኢልዎ ስለዚ ዮሳፋጥ ምስ ተጸውዐ ከባቢ 450 ዝኾኑ ነቢያት ሓደ ዓይነት ሓሳብ እዮም ተዛሪቡ ንስኻ እንታይ ኢኻ ክትወርስ ኢኻ ራማት ጊልዓድ ክትሕዛ ኢኻ ክብልዎ ጀሚሩ ኣብ መንገዲ እንዳመፀ ሚክያስ ተዘገርም ነገር ሓደ ወታደር ሒዝዎ እንዳመፀሲ
كل سب سمير ندي نسخة أسمراو ناكاب دقو فيلو مكياس قد انتاي زنبري نعمل خزفر سبينيو هياو እግዚአብሔርዩ እግዚአብሔር ተዛረቦን ታገበረ ተዛረበይል ስለዚህ ናካብ ከይዱ ተዛረበ ከሎ ወቅት ወርሳይ ካገለይሉ አቃጭጭሉ ማለት ኢለካምሽ እዚ ብዛዕባይ እንታይ ያገብርኒ ጽቡቅ አይነበኒ አንጻርና እግዚአብሔር መንገድ እንዳኸደ ከመገሩ ጽቡቅ ክንበይሉ ይደሊ ስለዚህ አነክሳብ ዝምለስ ታይገበሩ ወይሉ ሕሱም መግባሃቡ ምክያስ ተዘገርም ነገር ከአምላክ ሰማዕ ድምጽ መሃኑ ስለስታማመነ ታይሉ ህያው እግዚአብሔርዩ ስኻተ ተመሊስካ እግዚአብሔር አምላክ ባይንታ ይገበረ አይተዛረበ ስለዚህ ክዳኑ ለውይጡ ኸይዶ አብቱ ወግ ሓደ ወታደር በቃ ነታቀስ ዝወረደ ትውረዲሉ እቲ ንጉስ ንባዕሉ ምስ ነገስታት ምስቶም ነገስታት ተዘይኮን ምስ ተራስብ ከይቱ ባሱ ኢሉ ማዓልቱ ስለዛ አኸል ስለዚህ ምስከረታ ሆይናት ንመን ያወጊያቶ ናካብ السبعي زبوزح جزء عدلته هاي بخملس نوح عمتي تتصبي وإجابير عشران كلتن عمت كجزء خلوا إجابير كملس يدليو ناتانا قرت حيز كاجن ولا إجابير عبيت تأمر أنت أمرات نيجبر أنت أخذ جبر يتكلمها تملس هيتكلم سلست زجر من نجار يوسفات تاجر نبتوج مسكدة يوسفات نبعلو إجابير يرديو أبتوج مويتنيو كابتوج مستملسة حناني زبها النبي متيو كم يجير كاخ እግዚአብሔር ዝጸሎ ሰብ ንዑት ሕጉዘ ኸይድ ካይሉ እግዚአብሔር ኮ ጸልዮ ሚነዞም ገዛ ጽቦ ነገር ተረኺብካ ነይሩ በዝ ነገር ዝገን እንታይ ሕማ ነገር ጌር ካይሉ እግዚአብሔር በትነቢ ጌር አብሮሜ ምዕራፍ ሓደ ኸይና ክንሪኦ ከለና ነቶም ዝገብርዎ ንድግፍተ ሆይና ኃጢአተኛታት ገበነኛታት መሆንና ይዝነግረን ነቶም ሰባት ከነፍቅሮም አለና ነትጌጎም ክንነግሮም ግን አይግድኒ ትናጋገራ ጥራይና ከነጸበቅ ዘለና أزاربانا تراي بتشوست قام مخون ذلوا كأن نحن زاربون كلنا كنفرسهم زي كنا نمهنات أمي خون ذلوا فلذي يوسفات انتهي لوك زابير جيجا غيركا أنا تسأل أكو خمي غيركا سخاتو فكر تزحز النجار يوسفات كأن نحن ريو خلنا أبتكينات كم زموت يوسفات تزحز النجار مسوم كواسب جميل سلازم مسمن كان نقد جميرو مسيلكم مساحزي عن نقد جميرو نابترسيس زغدا مرحب كسرح جميرو كلتيوم إليزر زبال متي تايلو نبي أتن زلاح كان مرحب تاي كونين كسبراي أي كان عكان أتمنفس نابن دامن كاتو جميرو قصن دا جبره نابتا دو وايت منجست قصن دا جبره يزاتو مجمرة السبي زقاداتر بدعروس نتجزا جزو نتجزا أمس جزا حجر يزجز كأسن دابل يزجز كأسن دا جبر يزز فحفه نتشيلي كونن زقادات سرقة سلزي يوسفات أوريد إجابير نجيرو نيري مزة أماني أنت خجبر جميرو نقد خجبر جميرو هل هذا زي بيزنس كنجبر كلنا بنك إجابير نقدر تمر إحنا حاسينا كن كي تبوي تزي كوينو سألا مزة كون سرات قرنا ناخدي سريحنا أنت زين جبرلو زي نفرلو مالك سلستن مراقب نابز حج مودرن دي سبين خداين تدالي نيرا أبتزلوا أجن أنتي كوينا تسيران مالك كرتم تميلا أيسال تكاني لو جاي نبي ليو سلزة أبسرائيل من دي وحزيام سموته يورام مجي يوسفات ستيلي قد صلى الله أبتادو بايت منجستي أبنا قص كينا هنريو خلنا بمعرف سلسته نوجه خيدهم مواب زبها المنجست كم زعلوا كابسرائيل علي سلازم نوجه مسكودو يوسفاتن يرام الناب توجه مسكودو نبي دليل بمواب جيرهم كحلف قلوا تمنجد دات أمي أم منجد انتي كوينو ما يسينو سلسة نجستات تودع أنا خبز جميرو سلازي يوسفات منيلو انتي لو خزار بجميرو نعم لقنا حتى النبي الله دخل بالجميرو يرام انتي لو نيلياس إيدو زحت أبوز نبر انتي له أبزله سلازم نمت عيله إلسا مسمت أريوه تخكلني أنا إجابير منفس تتوقعات يركا نتي بنا إجابير زي كيد سب كتقصوص أقل لنا سلازم يرام مت انتايلو نات كان نايس دراخان حاتيات مساخان تاي قد لنيلو من انت يصافات قبل جن انت خبره كزاربه بغنام صلي بغنام صحابوي إيد إجابير أب إلسا انتاي كم زغبره ينغرنا كم زورده نفاس يله دبنا يله غودا غد انتاي غبرو قعاتو ات غودا غد انت خبري مايك ملي إجابير جن زنتاي قليل
ስለዚ ዮሳፋጥ ምስ ሞተ ኣብታ ይሁዳ ካመን ነጊሱ ዮራም ነጊሱ ዮሳፋጥ ምስ እንዳ አካብ ብዝተፈላለየ ነገር ክራኸብ ጀሚሩ ነይሩ ኣብ መወዳእታ ወዱ ሕልፍ ሓሊፎ እንታይ ገይሩ ከይዱ ንጓል አካብ አታልያ ትበሃል ሰበይት እትዩ ረዮ ከመይ ገይሩ ገዛ አካት መንፈስ ቀስ እንዳገበረ ይዘላማ ምደක ቀስ ኢሉ ይዛትወካ ምስአትወካ ግን ሙሉ ኩሉ ነገር ካይ ይሰብር ስለዚ አታልያ መሰምፃ አታልያ ካረይዋ ስሩሕ ይገድፍኒት መንፈስ ካብ ናይ ስድራ ተምልኾ ዝነበረ ኣምልኾ ናብ ሒዛቶ መጽያ ናብ ይሁዳ ሒዛቶ መጽያ ኣብቲ እግዚአብሔር ዝኸብረሉ ዝነበረ ቤተ መቅደስ ባል ክምለኽ ጀሚሩ መራሕቲ ይዝሕዝ ቀስ ኢሉ ኣትዩ ድሕሪ መራሕቲ ንሃገር እዩ ዝቆጻጸር ነታ ሃገር ናብ መርገም እዩ ዝወስዳ ስለዚ ረዮ ዮራም ምስ ተቆጻጸሮ እቲ መንፈስ ደም ዝለመደ ኢለ ነጊረኩም ነይረ ነታ ንግስነት ምስ ሓዛ ንብሙሎም ኣሕዋቱ ሓሪድዎም ብሓንቲ መዓልቲ ነቶም ካብኡ ዝሕሹ ካብኡ ዝጸድቁ ዝነበሩ ምስ ሓዘካ ዋላ ናብ ሞት ይዝወስተካ ናብ ቅትለት ይዝወስተካ እቲ መንፈስ ስለዚ ኤልያስ እንታይ ገይሩ ደብዳቤ ጽሒፉሉ እንታይ ዝብል ደብዳቤ ጽሒፉሉ ኣምዑትካ እግዚአብሔር ብሕማም ኮቆዕ ኢሉ ብቡርቱዕ ሕማም ስለዚ እንዳተሰኣኻ እንታ ክትገብር ኢኻ ኢሉ ክትመውት ኢኻ ኢሉ ቀጻሊ ክሓምም ጀሚሩ ዮራ ዘገርም ነገር ኢትዮጵያውያንን ፍልስጤማውያን መጽዮም ካ ነንስቱ ንደቁ እንታይ ገይሮምሉ ማሪኾምሉ ማለት ኣብ መወዳእታ ብርቱዕ ሕማም ይሓሚሙ መዓናጡ እንዳተቋራረጸ ብኣፉ ይኸጽ ጀሚሩ ብስቃይ ሞይቱ ናብታ ደቡባዊት መንግስቲ ኣምልኾ ከኣቱ ዝፈቐደ ዝንጉስ እዚ ስለዚ ኣብታ እስራኤል ካ መን ነጊሱ ዮራም ነጊሱ ማለት እዚ ካ ደሰም ከም ኣካባቡይ ኣካይዶ ኾም እዩ ኦኬ ኣብታ እስራኤል ዮራም ምስ ነገሰ ኣሕዝያ ኣበይ ነጊሱ ኣብታ ደቡባዊት ማለት እዩ ንዓታልያ ንእሽተይ ክንዛረብ አታልያ እንታይ አገራ አሕዚያ ኒዮራም ክሪኦም ስከደ የሆ ተቀቢዩ የሆ ምስተቀበ ንንዳ ኢዛቤል ከጥፊ እግዚአብሔር ቀቢዩ ኣብ ከላይ ነገስ ምዕራፍ 8 ከይና ክንሪኦ ኮለና መን ይቀቢዩ ኤልሳ ይቀቢዩ ንኤልያስ ተዛሪቦ ነይሩ ካብ የሆ ዝመለቀ ኤልሳ ክረኽቦይ ካብ ኤልሳ ዝረኸበ ዝመለቀኻ ሓዛኤል ክረኽቦይ ነታ ሰሜናዊት መንግስት እግዚአብሔር እንታ ክገብራ ደሊ ከጥፋ ደሊ እንዳ አካብ ስድራ ቤት ከባቢ 40 ዓመት እዮም ገዝዮም ስለዚ የሆ ምስ መጸ ነቲ ገዛ እንታ ክገብሮ ጀሚሩ ከጽንቶ ጀሚሩ የሆ ካብ ዝገርመኩም 7 ደቂ አካብ ብሓደ መዓልቲ ሓሪዱ 7 ወዳት እግዚአብሔር ነታ ገዛ ተስይዋ ከጽርያ ኢዛቤል ኮሙ ካብ ትበሪ ካውሪዶም እዮም እንታይ ገይሮማ ጭፍልቅላ ሬሳ ኣክሳብ እንታይ ዝግበር ክሳብ ዝሳን 36 ዓመት ያገዝያ በኤልያስ ተዛሪቡ ነይሩ እትንና ቦቴ ዝገበረቶ ቲ ደም ዘፍሰሰቶ እግዚአብሔር ሪእየ ኢሉ ኣብ ካላይ ነገስ ምዕራፍ 9 ያታ ሰበይት ተቀቲላ ቶም ገዛ እግዚአብሔር ክትንሶም ጀሚሩ የሁ ዝተቀበኦ ቅብኣት ንንዳ ትናቱ ቅብኣት በይኑ ፉሊ ንንዳ አካብ ቤት ንኸጽሪ ንንዳ ኢዛቤል ቤት ከጽሪ ስለዚ እንደቃ አካብ 7 ወዳት ኣኪቡ በሓደ መዓልቲ ሓሪዶም ስለዚ ኣሕዝያ እንታ ክገብር ከይዱ ኒዮራም ክሪኦ ከይዱ ወዳ አታልያ ኣሕዝያ ክሪኦ ምስከደ ሓደ ነገር ኣጋጢሙ የው ተቀቢዩ ጸኒሑ ስለዚ ንመን ካቀቲልዎ ናሕዝያ ኒዮራምን ናሕዝያን መን ይቀቲልዎ የው ቀቲልዎ ማለት ንክልትዮም ማለት ስለዚ ሓደ መዓልቲ ደቂ አታልያ ንመን ክሪኦ ይመጹ ነይሮም ንየው 42 ሰባት ካብ መንገዲ ረኺቡ እስኻትኩም ከደቂ መን ይኹም ኢሎም ደቂ አታልያ ኢና ደቂ ንጉስ ኢና እንታ ክትገብሩ መጽኹም ኒዮራም ክንሪኦ نعم كان تايجبروا ميلو حردهم ስለዚህ ከባቢ ሚትን ክልተን ሰብዮም ይሁን ታይገሮም አጥፊዮም ማለት አጥፊሎም ማለት ስለዚህ እግዚአብሔር ነው ይሁን ታይሎ ነታ ኣብ ልበይ ዝነበረ ኩሉ እንታይ ጌርካ ያኻ ፈጺምካ ያኻ እታ ኣብ ልበይ ዝነበረ ነገር አሩ ይኻኒ ይኻይሎ ነቲ ዝሓሰብኮ ክገብሮ ዝደለኹ እንዳ አካብ ጌርካ ያኻ ስለዚህ 4 እንታይ ክገብረልካ ውሉድ ከተንሳልካ 4 ደቂቃ እንታ ክገብሮም ኣብቲ መንግስቲ ክገዝዮም بدحروز نجار زم سمعت أتالي رأيوه نبوملو أم دك حريداتو يسوع كريستوس كابزر داويد كل نيرو يسوع كريستوس ميتاو سبي ميتاو أملاقي أبرومي معرف حادث سلسة نهار يقولنا أنت إذا بلنا بالسجا ودمن ود داويد يلولو
نتزرع خطبات كونيروا نتتشين كتعليو نيروا أتمنفس نجزيابير حسب كارم دتنسي نبوم لون قولي أخذ دليم جميلة دك أمكو دك أمكو نقول يومكو وليدات توميا دك ها وليدهم نقولهم بب حدا خد قتلهم جميلة كتطريهم دليا أي ترى دان برنت أتقبل زلا نتنا نجزيابير حسب أتمسح تنعين نعهم كدحننا كما تزقبوا يا أخذ قارص دليا نتلاين أخذ بوتكو دليا ريومات منفس ملو بملو نجزيابير حسب زت عرري سلازم من تعرفوا يؤاس دبها القلعة حبيب حدا تعرفوا كابتن عند داوي زري تمنفس مرة كم يجير كدك هتحرج كم يجير كدك هتحرج دم زت أمي قتل كل قات تراس باي قتلني علامة زلهم سواتي السبر سلازم يؤاس نتايب لنا شو عت عمت أبت بيت المقدس تاجيرومو حبيومو مني حبيو يوداز بحال بريستي نمن تمرعوان يهوشيبا مالت قال نقص يوراميا كاب عتاليا زولدا زي كونه كاب كال زولدا سلازم أبت بيت المقدس نخندي عمت حبيومو نشوعات عمت نتقول لبوتا جزي أتوسا كهنات كتجبر جميراو دحر شوعات عمت يودان تاجيرو حدا حسب حسيو سبات أوعي كم مغر جمير أمتى يوم تاجيرو مونياس أنجي سومو سلازا عتالي أنت خطب الجميرة خدانا قديدا أز علوتي خطب الجميرة أو تيهم أبتدقن تاجبروا قتلوا نتناتا كان حرودو نتمسوي تا تاجبروا أفرسو يويادا كهاني نيرو نياس تبوق يور من قد خط حصو جمير بناك زيابير من قدي كمهرو جمير كعب جميرو زنقوس نعم لحظفر نقوس يخوين موداتا بيت أملاك كعرلو كتسرلو قبل جمير يويادا قنام حدا وتحنت نجر جيجا غير كل تنستمتيلو نت مصحف قدس كفولتاي صبوك مهرو صاني حسي اموداتا كل تس انستمتيلو مال سلازي يواس انت خبر جمير نكل بيت املاك تبالاشو زنبره كصغنو جمير كما بو داويت فصم لبي نيرو ناملاك صبوك غير يسعيبو ناملاك كزوزو جميرو تزحزن ነገር ግን ዮያዳ مسموته سبات اب عدمه خدف مجمره مصيم تخبلو جميرو سجيدو من تايلومو بجاخبانا استاتر كنسجد فقدلنا يلوم ريوما هم يجيرو يغاغيكا سجيدو مول مجمره اخبيروم ጳውሎስ ኣብ ግብረ ሃራት 14 ነዛ ነገር እዚኣ ኣፍሪስዋይ مس بارناباس ناب غعزو مسكدو ناب غلاطيا زبال لسترا دربي زبال بوتا مسكدو حدا قراي سب مسفوسو انتايم غيروم توم حزبي بار ايا سبات امالخت مصيوم نايلوم تزاريب ديا اندابلو هيرمس اندابلو خصوم جميرو باولوسن بارناباسن انتايم غيروم كدانو ميم قديدوم نحنا ناباخو مصينا زدنا نابت سماين مدرن زفطره خنملسوكمي نحنا كبر خنوسد ايغبانا كبر خوسد زغبا مني እግዚአብሔር ስለዚህ ኒያስ መጽም መጀመሪያ ዝገበሩሉ እንታይ ሰጊዶምሉ ነጥ ስግደት ተቀቢሎም بدحرو أستاتر كنجبر انتاي جبرنا فقدلنا فقيدلهم هرايلهم هراي مسمولهم دجنا سبات انتاو جبر جميرهم نبرخسات كم اللو سجميرهم تزحز النجر يويادا نمن وليدو نزكارياس وليدو زكارياس منفس أملاك وليدو أبتبيت ناقل قالوا قالوا نمن تايقهم نجزابير تبدلو تملوا سقبلهم الجمرة أبتوش تبيت مقدس كاتيلهم ونزكارياس ماتيس معرف إسرائيل سلسلة كنا هنريه قلنا كابز تولد زي كابدم أبيل جميرك سب دم زكارياس كدلية زبالوسي أبزق زي زكارياس تقتيل ريومات منفس أنت تنكيفك هم قليلو تأتيك إن دهرك معدك هب أملاك تمتينا بك تسمع يتكلمها أي تسمعنيها نتزمت أي خا ما أنت يتقبره ماليس كاتو قتله مالي سلازي يهون دعنا أبت منجس أبت إسرائيل تيجبرالو يغسلالو مالك يهو غابز غرمكم تبغي جميرو تبغى كاي ودن أبت سمينايت منجس تزحز النجار إسرائيل نجستات نجيسهم إسرائيل كلهم فيل غيرو كلهم يمتبالن شيء يهو يتبغى نيرو أمودات أنت يجيرو نبتنا يورو بعم مسوات أنت هجبر جمير خي جمير سلازي أبزق زي تبيت يل نفولتين مش حكي
መጽሐፍ ዮኤል ከና ኸንሪዮ ኸለና ኣብ ናይ መን ዘመን ዝተጻሕፈ ኣብ ናይ የሁ ኣብ እስራኤል ዝነገሰሉ ዮአስ ከዓ ኣብ ይሁዳ ነጊሱሉ ኣብ ዝነበረ ጊዜ እዩ እንታይ ኮይኑ ዮኤል ነቢ ተላኢኹ አምላክ መስገን ሰዓትና ስለዛኸለ